እስቲ ቤተሰብ መጀመርያ ላይክ እና ሰብስክራይብ ብምግባር ቤተሰብ ይኹኑ። ናይ ሎማዓንቲ ቱቶርና ማለት እዩ ፓይተን ፋንክሽን ኢና ንርኢ ማለት እዩ። ኣብ ጃቫስክሪፕት እውን ፋንክሽን ርኢና ኢና፣ ሕዚ ከዓ ፋንክሽን ኣብ ፓይተን ከዓ ፋንክሽን ክንርኢ ኢና ሎማዓንቲ ከዓ ማለት እዩ። ስለዚ ፓይተን ፋንክሽን፣ function is a block of code which only runs when it's called። እንትኾን ብሎክ ኦፍ ኮድ ኮይኑ ራን ዝገብር ማለት ኮል ክንገብሮ ከለና ራን ዝገብረና ማለት እዩ። ኮል ምስ ገበርና ራን ይኾን ማለት እዩ። You can pass data፣ ዳታ ፓስ ንገብሮ ድማ known as parameter፣ እቶም ዳታ ፓራሜተራት እዮም into a function ማለት እዩ። Function can return data as a result. Creating function in Python, a function is defined using the define keyword። ፓይተን ዲፋይን ፋንክሽን def ማለት def፣ def ማለት እዩ። ኪወርድ ንጥቀም ማለት እዩ። def ዲፋይን ፋንክሽን ማለት እዛ ኪወርድ እዚኣ ብጣዕሚ ወሳኒት እያ። እንተዚ define my function semicolon print hello from a function እንተኢልና ተመፀና ኣውትፑት እንትኾነ ማለት እዩ hello from a function እንትኾነ ማለት እዩ። እንታይ እዩ ክሪኤት ፋንክሽን ማለት እዩ። ኮሊንግ ፋንክሽን እዚ ክሪኤት እዩ። እንታይ ገርና ክሪኤት ፋንክሽን። ኮል ከዓ to call a function use the function name followed by the parameter። እዚ ከዓ define my function ኢለ ፋንክሽን እና print hello function እዚኣ ትኾና ኮል ማለት እዩ። ማይ ፋንክሽን ኮል ትኾና። ሕዚ ኮል ትግበር ተላ hello from a function ሪዛልት ትኾና ማለት እዩ። Hello from a function። እሺ፣ ኣርጉመንት ከዓ፣ ኣርጉመንት ማለት information can be passed into a function as an argument። እሺ፣ argument are specified after the function name inside the parenthesis ርኩምና ማለት እዩ። Example, define my function first name ኢላ print first name plus እዚ ስም ኣቦኦም ማለት እዩ። ሪፍስነስ ማለት እዩ። ካብኡ my function ኢሜል ትብል ናይ መጀመርያ ስማ ማለት እዩ። My function ቶቢያስ፣ ፋንክሽን ቢነስ። ካብዚ ከዚ እዚአን ኣሕዋት እየን። ናይ ኣቦ ስም ግን ሪፍስነስ ዝብል እዩ ማለት እዩ። ካብዚኣ ኢሜል ቶቢያስ ቢነስ ኢላ ኣውትፑት እንታይ ኣይኮና ሓደ ስመን ናይ ኣቦሓጎን ብሓደ ገይረ ይምፅእ፣ ናይ ኣቦአን ስም ሓደ ስለዝኾነ በቦአን ስም ይፅዋዕ ማለት እዩ። እዚኦም ኢሜል ሪፍስነስ፣ ቶቢያስ ሪፍስነስ፣ ሊነስ ሪፍስነስ ማለት እዩ። ስለዚ ሕና ከዓ ብዝጥዕመና ፕሮግራም ኢና ክንሰርሖ ማለት እዩ። እሺ፣ መጀመርያ እንታይ ንገብር ማለት እዩ? እሺ፣ create function፣ create function፣ create function ኢልና ኢንተር ንብል እሞ ክሪኤት ፋንክሽን ማለት ከመይ እያ? ተረኣናይ ዓንቶ ማለት እዩ። ክሪኤት ፋንክሽን ማለት እዚኣ እያ። ኣብዚ ዲፍ፣ እሺ፣ ዲፋይን ፋንክሽን እዚ ኪወርድ ንጥቀሙ። ሶሪ፣ ማይ ኣንደር ኪወርድ እውን ክጥቀም ይኽእል እየ። ፋንክሽን ከምዚ እውን ክጥቀም ይኽእል እየ፣ ሽግር የብሉን ኢለ። እዚ ሴሚኮሎን ተጠቒመ ንላዕሊ ማለት እዩ። ኣብዚ ፕሪንት ኢለ ብራኬት ይገብር እሞ ሄሎ። እሺ፣ ካፒታል H ክጥቀም እዚኣ እሞ፣ እሺ፣ ሄሎ ኢጋማት፣ ሄሎ ኢጋማት ቲዩብ ኢሉ እሞ ኣብዚ፣ እሺ፣ እሺ፣ ስሕብ ክብላ እሞ፣ እሺ፣ እዚኣ ክጥቀም፣ ሶሪ። እሺ፣ ኢንተር ኢለ እዚ ጎኒ ጎኒ ገበርኩም እንደዚ እዩ መስፈልጥኩም ማለት እዩ። ለምሳሌ እዚ እንታይ ገይረ እኒኹ? ክሪኤት ፋንክሽን ማለት፣ ክሪኤት ፋንክሽን። ሕዚ ከዓ እንታይ ይገብር ማለት፣ ኮል ክገብር ተደልየ ግን ኮሊንግ ፋንክሽን ግን እዚኣ ማለት እዩ። ክሪኤት ምስ ገበርና ኮል እዚኣ ማይ ፋንክሽን ማለት እዩ። ኣብ ተልካ ሕዚ ማይ ፋንክሽን ማለት እዩ። ካብዚኣ ግን እታ መጀመርያ ኢትሬሽን ትኾን እያ ማለት እዩ። እዚኣ ትገብራ እሞ ሴቭ ንገብር። ሕዚ ራን ንገብር እሞ ራን ምስ ገበርኩ ሪኢኹም ሄሎ ጋማ ቲፕ ዝመፅእ ኣሎ ኣውትፑት ማለት እዩ። እሺ፣ ቀፂሉ ከዓ፣ እሺ፣ ፋንክሽን ኣርጉመንት፣ ፋንክሽን ኣርጉመንት፣ ፋንክሽን ኣርጉመንት ወይ ከዓ ፓራሜትርስ፣ ፓራሜትርስ። ከዛ እዚ ዲፋይን ፋንክሽን ለምሳሌ፣ ኣብዚ ለምሳሌ ዲፋይን ኤሌክትሪካል ኤንድ ኮምፒውተር ኢንጂነሪንግ፣ ኤሌክትሪካል ኤንድ ኮምፒውተር ኢንጂነሪንግ እንታይ ይበሃል ፋንክሽኑ ስትሪም ኣለዎ እሞ ስትሪም ንበሎ እሞ ነዚ ሴሚኮሎን ይጥቀም እሞ ኢንተር ኢለ ፕሪንት ኢለ፣ እሺ፣ ስትሪም ኢለ እሞ ስፔስ ኢለ ስፔስ ኮቴሽን ማርክ፣ እሺ፣ ኢንጂነሪንግ፣ ምክንያቱ ስትሪም ኣብ ኤሌክትሪካል ኢንጂነሪንግ ለምሳሌ ስትሪም ኣለዎ። ስትሪም ሓንቲ ኢንጂነሪንግ ፓወር፣ ኮምፒውተር፣ ኮሚኒኬሽን፣ ኮንትሮል ማለት እዩ። ከም ፀሊም እሱ እዩ። ኣብዚ ኢንጂነሪንግ መፀውዒዖም ማለት እዩ። ኣብዚ ኤሌክትሪካል ኤንድ ኮምፒውተር ፋንክሽን ኢለ ኣብ ውሽጣ ኮቴሽን ማርክ ተጠቒመ ፓወር ኢለ ፓወር። እሺ፣ እዚ ከዓ ኢለክ ኢለ ኮቴሽን ማርክ ኢለ ኮምፒውተር፣ እሺ፣ ኢንተር። ሕዚ እውን ኢለክ ብራኬት ኮቴሽን ማርክ፣ እሺ፣ ኮሚኒኬሽን፣ ኮሚኒኬሽን። ኣብዚ ግን ይገብሮ እሞ ደሚቑ መስክር የለን እምበይ ካልእ ሽግር የብሉ። ኮምፒውተር ሲ ኮምፒውተር ኢንጂነሪንግ እዚ እውን ለክ ብራኬት ኮንትሮል፣ ኮንትሮል። እሺ፣ ሕዚ ሴቭ ግብራ እሞ እንታይ ማለት እዩ ሕዚ? እሺ፣ ክሊር። ሕዚ ዲፋይን ኤሌክትሪካል ኤንድ ኮምፒውተር ኢንጂነሪንግ ስትሪም ፋንክሽን ኣለዎ። ካብ ፕሪንት ስትሪም ኢሉ ኢንጂነሪንግ እዚ ከምፀለይ ማለት እዩ። ምክንያቱ ሕዚ ብስትሪም ፓስ ዝገብሮም ስትሪማት ዓይነት ኣለዎ ማለት እዩ። ሕዚ ብስትሪም ምትክእ ፓወር፣ ኮምፒውተር፣ ኮሚኒኬሽን፣ ኮንትሮል ፓስ እናገበርኩ ኢንጂነሪንግ ንክፀውዕ ይገብሮም ማለት እዩ። ስለዚ ኣውትፑትና ንርኢ እሞ መጠን፣ እሺ፣ ዘለዉ ማይ ፋንክሽን፣ ማይ ፋንክሽን፣ ማይ ፋንክሽን እዚአን እዚአን ማለት እዩ ይበሃላ። ማይ ፋንክሽን ማለት በቃ እዚ ማይ ፋንክሽን ናተይ ኤሌክትሪካል ኤንድ ኮምፒውተር ኢንጂነሪንግ ስለኾነ እዩ፣ ሽግር የብሉ። ከምኡ ገይረ ሴቭ ስለ ዝገበርክዎ እዩ። እሺ። ኦኬ። ስትሪም እሺ፣ ፕሪንት፣ ሶሪ፣ ያ፣ ምኽንያቱ እዚ ኣብ መጀመርያ ኢተሬሽን ክኾን ኣለዎ። እሺ፣ ሴቭ ገብር እሞ ሕዚ ክመፀለይ እኒኦ ግድን ማለት እዩ። ሪኢኹም? ናይ መጀመርያ ኣውትፑት ሄሎ ኤጋማ ትብል ናይ መጀመርያ ማለት እዩ። ካልኣይ ከዓ ሪኢኹም? ፓወር ኢንጂነሪንግ፣ ኮምፒውተር ኢንጂነሪንግ፣ ኮሚኒኬሽን ኢንጂነሪንግ፣ ኮንትሮል ኢንጂነሪንግ፣ ስፔስ ኣብዎ እዚ እሞ ስፔስ ምሳኹም እዩ ዝመፅእ ማለት እዩ። ወላ እንተውዚ ስፔስ ቴልዮ፣ ስፔስ ቴልዮ ማለት እዩ። እሺ፣ ሴቭ ገረ እሞ ኣብ ናይ ስፔስ ጉዳይ እምበር መፅና ኣውትፑት ኢኹም። እቶም ስትሪማት ብኢንጂነሪንግ ኩሎም መፀውዒ ምኳኑ ማለት እዩ። ፓወር ኢንጂነሪንግ፣ ኮምፒውተር ኢንጂነሪንግ፣ ኮሚኒኬሽን ኢንጂነሪንግ፣ ኮንትሮል ኢንጂነሪንግ ማለት እዩ። እዚ ከዓ ብፋንክሽን ኣድ ቱ ናምበርስ ኢን ፋንክሽን ማለት እዩ። ቁፅርታት ከመይ ጌርና ንድምር ዝብል ማለት እዩ። እሺ፣ ኣዲንግ ቱ ናምበርስ፣ ቱ ናምበርስ፣ ኣዲንግ ቱ ናምበርስ ኢን ፋንክሽን፣ ፋንክሽን፣ ፋንክሽን። እሺ፣ ከዚ እንታይ ንጥቀማ? ዲፋይን ፋንክሽን፣ ዲፋይን ፋንክሽን፣ ዲፋይን ፋንክሽን ኣድ እዩ፣ ቁፅርታት ምድማር ማለት እዩ። ካብኡ ንቁፅርታት ፓራሜተርና ማለት እዩ። ፓራሜተርና ክልተ ቁፅርታት ኤ እና ቢ ዝበሃሉ ማለት እዩ። ኤ እና ቢ ዝበሃሉ ፋንክሽን ውሽጢ ኣለዉ። እሺ፣ ፕሪንት ኣውትፑትና ማለት እዩ። ኣውትፑትና እንታይ ክግበረና ንደሊ? ክድመሩልና ማለት እዩ። ድምር ናይ ክልቲኦም ንምርካብ እያ። ኤ እና ቢ ካብዚ ኮል ምግባር ማለት እዩ። ክሬት ገና ነርና፣ ኣብዚ እዚኣ ኮል ማለት እዩ። ኣድ ኣብነት ኣብዚ 45 ክድመር፣ ለምሳሌ 450 ክድመር 540 እዚኣ ኮል ትግበረና ማለት እዩ። ግን ኣብ ውሽጢ እዚኣ ኣድ እዚኣ ተኾይና ኣብ ውሽጢ ፕሪንት እያ ትኾና ማለት እዩ። ከዚ ኣይትሬሽን ናብ ቅድሚት ክመፅእ። እሺ፣ ሴቭ ንገብር እሞ ኣውትፑት ንኸዚ ራን ንገብር። ሞስት ሪሰንት ኮድስ ላይን 15 ኢን ሞጁል ኣድ። ኦኬ፣ ላይን 15 ሽግር ኣሎ ማለት እዩ። እሺ፣ ላይን 15። ኦ ያ፣ ምክንያቱ ፕላስ ይኮነ እዚ ኮማ። ኤረር ተይዙ ኣብ ፕሮግራምኩም ላይን ይሕብረልኩም እዩ። ባይዘ ሶፍትዌር እዚ ሓሪፍ እዩ። ካብ ዘራና ምስ ገርና ውፅኢትና ክንረክብ ኢና። ሪኢኹም 990 ማለት እዩ። ሰለስቲና ኣውትፑት ናይዚኣ፣ ናይዛ መጀመርያ ዝገርና ፋንክሽን ሄሎ ኢጋማቲ ካብኡ እተን ኣርባዕተ ኢንጂነሪንግ ካብኡ ድመርና ከዓ ዜሮ ይኾነልና ማለት እዩ። ስለዚ ቤተሰብ ናይ ሎማዓንቲ ፕሮግራም ከምዚ ይመስል። ኣብ ቀፃሊ ብካሊእ ፕሮግራም እስካብ ንራኸብ ደሓን ፅንሑ። ላይክ እና ሰብስክራይብ ኣይትረስዑ።